السلامات كم يالشكم إذا تقرينيا دوتش تمرتنا يمكنها تيوري إنا جمير نازلنا مجمر تاكزيلو من نجمر زلنا حبيرنا دماغ نمهار تسفا قبر تفيديوون ملينا أب يوتيوب كوتو وقفتني عدينا channel تول channel لاتنا كنسعنو إنا مالتي تبزا حلفو سونا أخر أخيلي بزخونا قم تيوري زلينا سبات تقرينيا كنرداء نخيل سبات صبو حاجة سكوين يسمعني ስለዚህ ሓቢርና እንዳተማሃርና ከይድና ማለት እዩ ወላ ተኾነ ጌጋታት ኩሉ ክእል እዩ ግን ሓቢርና ንመሃሪና ማለት እዩ በዝጋጣሚ እዚ ኦኬ ክንጅምር ኢና ሎሚ ንሕጂ ግዜን ቀዳሞት ሕቶታት 14 ሕቶታት ኣለዋ ንሰን ብሓባር ክንሰርሕ ኢና ብድሕሪኡ ድማ ክንቀፅልና ማለት እዩ ስለዚ እቶም ካልኦት ንኽበፅሖም ሸር ተበልና ወላ ላይክ ተበልና እውን ፅቡቅ ኮይኑ ስማዓኒ ማለት እዩ زيادتهم تقرينيا أب جرمن نبر تقرينيا نرداء سوات زيادة هنسمعوا كنحقق سلنغل شرطة بالنايو صبوي سلازي نجمرينا قدامي تحطون تايتر الله بس فرشتيت مان unter defensiven fahren لنا الله هذا defensiven fahren حجة كل جزية تنمهارن كلنا انتين هار إذا لنا مجمرتا معاركن دي بونت ويكاكن دي نتبلوا تحطو إينا خنرئي زلنا مالتي حجي قلقلة كلتنت بزلولا كاب كلتن لعلي قلق حموشة مالتي حجي انتاي مالتي حموشة دي حسابا خلتها حتى انتا اتقاقي هاس درقاتها فتنا تريف كان لها مالتي سلازي اقدا سنتنا يتحطو هنر لنا هون مجمر تاولك زي سلازي ان رئال لنا عبزل علي 4 تنت باللغة مالتي فيها بونت سلازي بزي احج انتا هنقبرالنا تنكي انا كنتسلنا عن كلنا التي زيادة نت بزلو زيادة هنحزو كنتسعر لنا مالتي سلازي زحطنا تايف لنا لباس فرشيت مان انتر ديفنسيف مفان ويكاني او حدا ديفنسيف ويكا نفعل خنا ازاو رايو ويكا زور سبي لنا نقولش سبس كما يزبل زوار مسخوني بلنا له قدامي تزلا كابزن سلسته زين حجي وي كلن خنا خلا وي كلته طراي خنا خلا مسي ويكا حنت طرات كون تخل مادي تناي تمرت حجينا يمكنات تمرت كوميت حدثات ስለዚህ ህጅን ቀጽል መጀመርታ እንታይ ብለና ኣሎ nicht auf dem eigenen recht bestehen ጀሓደ ንፉዕ ዘዋሪ ዝበሃል ስንታይ ክኾን ዘሎ nicht auf dem eigenen recht bestehen ኩሉ ግዜ ብናትካ recht ወይ ካብ ናተይ ንዓይ ዝምልከተን ወይ ናተይ መንገዲ ኢልካ ወላ ጌጋታት ናይ ካልኦት እንዳራእኻን ከለኻ ጽኢልካ ትከይድ كم زي بالكا ويكو سؤال زخيد تزي كوين سب زي defensiven fahren بحالو لنا قدامي nicht auf dem eigenen recht bestehen مالتي سلازي سام نالبات ملسيا تكون دلما معناتو حدا زوار ماكينه ناي كالوت سبات جيجاتاتونا بملكت ويكا بقمت اتي كخيد خلالو كالوت زغاغيو وسو نت جيجا ريو انتلا كاب حدغا نصا خون كيلو نفع زوار خور الماضي كاليت ميت فيلرن اندرن ريشنن لكهم زهم لا صحنا سامسات حازيا زياون كالوت فيلر غبرهم زخولو ويكا جيجاتات غبرهم زخولس كصبخ لالو حدن فرع زوارايت خوينو كالوت كغاغيهم زخولو فليتو ولاون ناتو قدامنت اندحالو افت قدامنت ناتون ريو خيد خلالو حدن فرع زواري زبار ماتي زياجي مسنا تخونالا كاليتي ساسيتي فرزورglich an jeder Kreuzung anhalten am nafs ወከፍ ክሮይስን ወይ am nafs ወከፍ መስቀላው መንገድስ ዶው ዝብል ብለናል ሕጂ am nafs ወከፍ ሲልካ ዶው እንዳበልካ ምኻድ ምስኑ ፍዓየት አይ ብለක ወይ ሓደ ምስ ሓደ ብለ ዝወራ አይ ብለካ ማንያቱ ዝኾነ ንዓኻ ዶው ከብለካ ዝኽእል ምኽንያት ክሳብ ዘይሃሎ ዶው ዘብል የብልካን ማለት እዩ ስለዚህ ያ መልሲ ኮነትን ክልቲአን ዚአን ግን መልሲ ኮይና ኣሎ በዝጋጣም ዝማር ስለዚህ ክንቀጽልና ወይ አፍሎዝን ክንብላይና መልሲ ጌጋዲው ቁንዕካ ክንሬና ማለት እዩ so الحجي تنقرين جيران الله زلوا كلتين ملس مالتين رايت جيران الله زياغن رايت اجبرتان الساين ملسين يبلنا له صبو كم تاز جبرنا تمليس الله مالتي ስለዚህ ናካሊ ተሕቶ ክንቅጽሊና ባይታ زحتون تايت لنا الله كاليتي was kannst du auf Fahrunfällen führen was kann so auf Fahrunfällen führen لنا الله እንታይ ማለት እዩ auf Fahrunfall führen ገብረካ ዝኽእል ታዩ ምክንያት ወይ ካንታይ ማለት እዩ ብቅድሚኻ ንዘሎ መኪናሲ
كتأتو بدحريت صاب قدميها له صادحوا إلها نتقدميها زلو زواري كتأتو زخل وي كتأتو زجبر مخنيات سي كابزين أبزلاس انتايو يزلو تحتنا مالتي بزي قدميها زلو انتاي ويكا اسخانتاي مستخوني خا نتقدميها زلو كتقاجو تخل كاب دحريت مالتي قداميتي ون إرفارتتا شتاركس بريمزن لنالو هجي قدميها زلو هندبت سخازي تتصبغي هندبت تدا بتعامي مولو فريونو حيزو سي الصغاخ بدحريت نتقدميها زلو هارمو تخل يا لوجيكي مناتو قدميها زلو هندبت تدا دويلو سخا تخيد لها فريونو حاسكيان زلها وي نورمال تخيل لها سون كميها نورمال خينيرو هندبت جن مولو فريونو تدا حيزو ساخير أخيو كتقاجو تخل مالتي سلازي حدا مخنيات خونا اللوس مالتي زي كالاي اون اوف مركزام كاي تايماتي زي مستوعال صاحجنا ابنت كيستوعال كاتتصنح دويلن كله سخا ابلينكن كينكا بزعب خلديها تحاسب وي دخن اف مركزام كاي تنات كاس فليرن غير كاتتصنح كوم ترا خوينون طميها زلو دويل كله كيرا خيصا بالحريو في مركزام تزيغيركا وينات كمستوعال تزي تصنحو ገጭ ወትክል ካብ ድሕሪት ማለት እዩ ሳሰይቲ ሱዲሽተስ ኣውፋርን እቲ ኣብ ሽታንድ ናትካ ብግቡእ እንተዘይሓሊኻዮ ወይ እንተ ለጊብካዮ ትኸይድ ነርካ ኣብ ድኾነ ለጊብካ ትኸይድ ተዳ ነርካ ብዘይገድስ ናትካ ገሽፍንዲሽካዮ ስደው ኣብ ዝበለሉ ግዜ እስኻ ምናልባት ቀልጢፍካ ውንደ ዘይ ክትብል ትኽእል ስለዚ እንተ ኣብዚ ሃለጊብካ ፀኒሕካ ስደው ምሰለ ስኻ ታርሞ ትኽእል ማለት ስለዚ ዝኾን ሓደ ምክንያት ናይ ኣውፋር እንፈርን ክኸውን ይኽእል ማለት እዩ ስለዚ ሱዲሽተስ ኣውፋርን ኣዚኻ ኣብ ሽታን ዘይብሉ ለጊብካዮ ምስ ትኸይድ ማለት እዩ ስለዚ እዚአን ሰለስተ እዚአን መልሲ ኢልና ኣለና ሳውን ቁኑዕ ሰለስተ ኢላትና ኣላ ማለት እዩ እዚ እንቀፅል ኢና ሳልሰይቲ ሕቶና ዌልሸስ verhalten ist beispielhaft für voraus schauendes Fahren እዚኣ ሕጂ ልክዕ ከም ተቐዳሚት ዝነበረት ዲፌንሲቭ ፋረር ዝበልናዮ ልክዕ ከምኡ እያ ትኾን ዘላ ማለት እዩ ስለዚ ዌልሸስ verhalten ist beispielhaft für voraus schauendes Fahren ማለት ሓደ ኣቐዲሙ ብዛዕባ ሓደ ኩነታት ወይ ከዓ ብዛዕባ እቲ ናይቲ ፈርኬር ዘሎ ሲትዌሽን ኣቐዲሙ ከለሊ ዝኽእል ወይ ዓይነት ዘዋሪ ንምባል ንጥቀሞ ዘለና ቃላት ቃል ማለት እዩ ስለዚ ቀዳሚት እንታይ ብለና ኣሎ ich versuche die Absichten anderer Verkehrsteilnehmer immer möglichst frühzeitig zu erkennen እንታይ ማለት እዩ እቲ ድኾነ ሓደ ዘዋሪ ኣብ ከባቢኻ ዘሎ ቅድሚኻ ድሕሪኻ ጎንኻ ብኩሉ ዘሎ ዘወርቲ ኣቐዲምካስ ብዛዕባ ናቱ ኣብዚሕት ወይ ከዓ እቲ ናቱ ሓሲብዎ ዘሎ ንኣብነት ቅድሚኻ ዘሎ ንየማን ድዩ ንፀጋም ዲ ክዕፀፍሲ ብዛዕባኡ እንታይ ትገብር ትፍትን ኣቐዲምካ ከተለልዮ ትፍትን ተዳ ኮንካ ወይ ከተለልዮ ትኽእል ተዳ ኮንካ እስኻ ሓደ ፈርኣውስ ሻወንደስ ፋረን ኢኻ ማለት እዩ ሰጂ መልሲ ኮይኑና ኣሎ ማለት እዩ ናትካ ናይቶም ካልኦት ቅድሚኻ ዘለዉ ዲ ኣብ ከባቢኻ ዘለዉ ዘወርቲ ተዳ ትናቶም ክገብርዎ ዝኽእሉ ኢልካ ትግምግሞ ኣቐዲምካ ትግምግሞ ክኢልካ እዚ ፅቡቕ ክስታይ ገብረካ ማለት እዩ ዘዋር ከም ዝኾንካ እዩ ዝገልጽ ማለት እዩ ካልኣይቲ ich beschränke die Verkehrsbeobachtung möglichst auf das direkt vor mir fahrende Fahrzeug ሕጂ ኩሉ ግዜ ኣብዚ ፈተና ናይ መኪና እዚ በዓል ኑወር ገለ ዝብል ወይ ከዓ እዚ በሽሬንከ ገለገለ ዝብል ብዙሕ ኣይገድስ መልሲ ይኮነን ዝበዝሕ ግዜ ማለት እዩ ምክንያቱ በሽሬንክ ክገብሮ ናትካ ፈርኬርስ beobachtung ተዳ ኮይኑ ናይ ሓደጋ የቃልዕ ንኣብነት እንታይ ማለት እዩ ስኻ ትኸይድ ኣለኻ የማንካ ፀጋምካ ይትርኢን ጥራሕ ንቕድሚኻ ትርኢ ኣለኻ ማለት እዩ ዘጂ በሽሬንክ ጌርካ ኣለኻ ናትካ beobachtung ማለት ስለዚ ich beschränke die Verkehrsbeobachtung möglichst auf das direkt vor mir fahrenden Fahrzeuge ቅድመይ ዘላ ጥራይ መኪና ዝርኢ የማን ፀጋም ድላይ ይሁን ኢልካ ትኸይድ ተልሃ ስኻ ከም ዘዋሪ እውን ኣይኮንካን ማለት እዩ ስለዚ መልሲ ይኮነትን ሳልሰይቲ ich reagiere möglichst frühzeitig auf wahrscheinliche Veränderungen der Verkehrssituation ሕጂ ኣብ ሓደ ድኾነ ኣቐዲመ እንታይ ይገብር ኣሎ ሓደ ድኾነ ምቅያራት ምስ ዝግበር ኣብቲ ፈርኬር ሲትዋሲዮን እንታይ ትገብር ኣቐዲምካ ስኻ ግብረ መልሲ ትህብ ማለት እዩ ንኣብነት ቅድሚኻ ዘለዎም ዝህብሎ ፅናሕና ሃንደበት ደው ተላኢሉ ስኻ ብቕጡፍ ደው ትብል ትኽእል ወይ ድማ ብጎንኻ ዘሎ ብሊንከን ከይገበረ ሃንደበት ንቅድሚኻ እንተዳ ሽፑር ቬክሰል ገይሩ ንስኻ ሃንደበት ደው ክትብል ትኽእል ወይ ካብቲ ሓደጋ ተምልጥ ትፍትን ገለ ከምዚኣ ጌርካ እንተዳ
نتي سيتويشن أقدم كا فري سايتي تراري أجيرن تقول تخلكون كا سخون حدا فراس شاون دس فارن يخا مالتي سلازي زين كنت زين ملسي كنبلانينا مالتي سلازي حق ديو ويكون عندنا زلنا جيجا كتسيلنا هرينا يا جيت تنقرين جيرات توزلا كلتين سن ملس خوينا لنا لا مالتي سلازي كلتا ملسين ذا سالسيتين كنت زبلنا هيكونتن مالتي سلازي كنكتسلينا زيا مبل رابعي تحطونا خوينا لا زي زورن ein ihnen unbekanntes Kraftfahrzeug fahren. Warum müssen Sie dabei zunächst besonders vorsichtig sein? እስኻ ዘይትፈልጣ መኪና ወይ ናይ ዓርክኻ ዲራ ናይ ጎረቤትካ ዲራ ናይ ዝኾነ ይትኹን ዓይነት መኪና እስኻ ግን ዘዊርካያ ዘይትፈልጥ እሞኻ ዘይትፈልጣ መኪና ክትዝውር ሓሲብካ ኣለኻ ወይ ክትዝውር ተበኪስካ ኣለኻ ስለምንታይ ኢኻ ኣቐዲምካ ንስኻ ኣዝኻ ጥንቁቕ ትኮን ዘለካ ስለምንታይ ኣዝኻ ካብቲ ካልእ ግዜስ ጥንቁቕ ኣዝያ ዝያዳ ጥንቁቕ ትኾን ስለምንታይ ይብለና ኣሎ ቀዳመይቲ ወይ ካኒ ich weiß möglicherweise zu wenig über die Besonderheiten እንታይ ማለት እዩ ብዛዕባ ሓደ ፍሉይ ነገራት ናይታ መኪና ዘይፈልጦ ክህሉስ ይኽእል እዩ ብዛዕባ እንታይ እዩ ክንሪአና ካብዘን ሰለስተታት ማለት እዩ ስለዚ ተኽእሎታት ኣሎ ብዛዕባ ፍታ መኪና ዘሎ ነገራት ንስኻ ዘይትፈልጦ ክትህሉ ይኽእል ኢና ንዘለና ማለት እዩ ቀዳመይቲ ብዛዕባ እንታይ ክትፈልጥ ኣይትኽእል ንስኻ ምናልባት in der Anordnung und der Funktion der Bedienelemente ሕጂ እቲ Anordnung ወይ ከዓ እቲ ኣቀማምጡ ይኹን ወላ ፋንክሽን ወይ ከዓ እቲ ኣሰራርሑ ናይቲ ዘድልየካ ብዙሕ ነገራት ትጠቕም መኪና ዘይክትፈልጦ ትኽእል ኢኻ ምክንያቱ ሓንቲ መኪና ንኣብነት ናታ ሊፍት ኣበይ ኣሎ ናይ ሓንቲ መኪና ብየማን ክኾን ከሎ ነታ ሓንቲ ምናልባት ብፀጋም ክኸውን ይኽእል ወይ ስኻ ኣብቲ ሓንቲ መኪና ትጥውቆ መብራህቲ ንኽትውልዕ ኣብቲ ሓንቲ ካልእ ክኾን ይኽእል ሕጂ ብዙሕ ነገራት ኣሎ ማለት እዩ ካብ መኪና ናብ መኪና ድቕየር ብዛዕባ እቲ በዲን ኤሌመንት ወይ ከዓ እቲ ፈንክሽናት ናይቲ ነገራት ኣብኡ ዘሎ ማለት እዩ ስለዚ ብዛዕባኡ ዘይክትፈልጦ ትኽእል ኢኻ ተኽእሎ ኣሎ ስለዚ እስኻ ሓንቲ መልሲ እያ ምክንያቱ ሓዳሽ መኪና እያ ምናልባት ከይድካ እስኻ እቲ ሻይን ቢሸር ቤን ኣሎ ቤን ትኸፍቱ ማይ ምስ ሃረመ ቤን ጌርካ ክትፅርዮ ትኽእል ኩሉ እዚታት ክትፈልጦ ይትኽእል እንትኸውን ምክንያቱ ነፍሲ ወከፍ መኪና ናይ ገዛ ርእሰን ኣሰራርሓ ስለ ዘለዎን ማለት እዩ ካልኣይቲ ኢንብሬምስ ፈርሃልቲ እታ መኪና እስኻ ትዝውራ ክትብገስ ዘለኻ ኣብ ብሬምዝ ምስ ሓስካስ እንታይ ዓይነት ፈርሃልትና ኣለዋ ወይ ከዓ እንታይ ከመይ እያ ቀልጢፋ ድያ ደው ትብል ምስ ሓስካ ወይ እቲ ናታ ፍሬኖ ብዙሕ ድኽም ኢሉ ድዩ እቲ ብሬምዝ ቬግ ንብሎ ንሕና ወይ ድማ እስኻ ፍሬኖ ምስ ሓስካስ ንነዊሕ ከይዳ ድያ ደው ትብል ወላስ ብቐጥታ ደው ትብል እዚ ሕጂ ኣይትፈልጣን ኢኻ እታ መኪና ዝዊርካ ኣይትፈልጥን ኢኻ እዚ ከዓኒ ሓደ ጠንቂ ወይ ከዓ ሓደ ረቑሕ ክኸውን ይኽእል ማለት እዩ ኢምሌንክ ፈርሃልትን ሕጂ ብዛዕባ ስቴርሶ ኣብ ስቴርሶ እታ መኪና ከመይ ምዃና ኣይትፈልጣን ኢኻ ንስኻ ንኣብነት ንኽትጠውያሲ ብዙሕ ሓይሊ ዘድልያ ድያ ወላስ ፎከስ ድያ ንኣብነት ኣረጊት ተዳ ኮይና እታ መኪና ብዙሕ እንኩሪን ጌራትለይ መሊሴና ኣለኹ ማለት እዩ ተመሊሰና ኣለዋ እዚአን ሰለስተ እዚአን መልስና እየን نقصل لنا بحمشيتي حتى Sie fahren innerorts hinter einem Fahrzeug mit ortsfremden Kennzeichen. تابلنا له أو حد innerorts وكأو حد كتماسي بدحري حنت ماكينات تزور على الخاصة تغيد على الخا تأمي خازلا ماكينة حد نايكال كتما وينايكال عدي تارجا غير زلا جيت ريال الخاصة نعمل تاب هامبورغ على نحنا أب هامبورغ ها زبلالو نحكال كتما خا ناتلو مالت هجي كم ناي هامبورغ وتسا عين كنسايشن تدع الله واخينو ويتارجان تدع الله واخينو سي انتاي كجاتم زخل وبزعبان تخانسا أقدم كاب قمت كتوتو زلك يزب زلو مالت هجي زي هجي خون زخل ديافر أوس فارند تقر ميخا زلو تغاشا مالتنا غاشا نولو تغاشا قداميتي بريمست اون ايرفارتد هاندبت دوك ولخلي فرينو كحز خلي مانيا يا كالي مناتو تغاغيو جي بي اس غيري خيدالو دوكت بلو وي كان يمان تعصب فلو تخل اقدم وكيرايا قرب حلف كفلا خل تا ستراس بدحريو هاندبت دوك ولخلي قال كمزيات قاطم خلي غاشا سلازخونه
bremst unerwartet handelt low kulkhil حتى መልስና እዚ ካልእቲ ቤቴት den blinker vor dem abbiegen zu spät ሕጂ ቅድም ሕጂ ናምነት 100 ሜትሮ ቅድም 100 ሜትሮ ምጽሑ ሓደ ናብ ሬሽት ዝተኣለ ትብሎ ታ ጂፒኤስ ንበል ሕጂ ስለዚህ ፈልጦ ንሱ ኣቀዲሙ ኣክንዲ ዝሕብረካ ከይፈለጦ ጸንሕሞ ኣፍቲ ንየማን ክጸፈሉ ዝግብኦ ወይ ጸጋም ናብ ዝደልዮ ክጸፈሉ ዝግብኦ ኣው ምስ በጽሐ ኣቀዲሙ ክንዲ ዝሕብረካ ኣው ምስ በጽሐ እንታ ክገብር ይኽእል ብሊንከር ክገብር ይኽእል ኣቀዲሙ ንዓኻ ክሕብረካ ዝግብኦ ነይሩ ምክንያቱ ንስኻ ክትጥንቀቕ እሱ ግን ዶንጊ ብሊንከር ገብር ሃንድ በጽሐ ኣሎ ማለት እዩ ስለዚ ክገብር ይኽእል ልክዕ ምዛላ ሓለፍ ምላጽ ሓና ሰውን ከመልስና ትኾናላ ማለት እዩ helt unerwartet an nach Weg zu fahren nach dem Weg zu fahren zu fragen ለናሎ ማለት ታዩ ሃንደበት ደውብል መንገድ ንኻሓትት ናምነሲ ጋሻ እንትራኸው ጋሻ helt unerwartet an nach dem Weg zu fragen ለናሎ ሕጂ ሕቶ ንኻሓትት መንገድ በየኒ ንኻሓትት ሃንደበት ንሓዘይ ተጸበናዮ ዶክል ኽሊ ማለት እዩ ሕጂ እዚኦም ከመልስና ትኾናላ ጋሻ ዓሻ ስለዝኾነ ያ ልክጽለና መልስና ያዝያ ሶ ኣፍሎዝን ክብላኤ መልስና ንሪና ኦኬ ጽቡቕ ትመሊስና ኣለዋ እዚአን ሰለስተ እዚአን ሕጂ ምድገማ የለና ሪ ጽቡቕ ኣለዋ ማለት እዩ ንቐጽል መበል ሻድሸይ ትሕቶ was sind vermeidbare Behinderungen im fließenden Verkehr ሕጂ vermeiden ክንገብሮ ንኽእል behinderung ወይ ከዓኒ ዕንቅፋት ኣብ ናይ ሓደ fließenden Verkehr ወይ ኣብ ሓደ ተሽክናይ ፈርኬር ወይ ከዓ ናብቲ ናይ ጉዕዞ ሲ ክንኣልዮ ዝግባአና ወይ እንኽእል ዓይነት ዕንቅፋት እንታይ እዮም ለናሎ ቀዳመይቲ langsam fahren ohne triftigen Grund ብለናሎ በዘይ ዝኾነ ምክንያት በዘይ ዝኾነ ብቁዕ ምክንያት ቀሲልካ ምኻድ ንኣብነት ወልሓት ማለት ተብልካን ኣብ ሓደ ናይ 120 ክትከዶ ወይ 100 ክትከድ ዝግባአካ ኣውቶባን እንተዳ ብ30 ትኸዳላ ሆንካ በዘይ ዝኾነ ምክንያት እዚ ከተወግዶ ትኽእል ዝነበርካ ዕንቅፋት ክኾን ኣሎ ማለት ስለዚ ተቐዳሜቲ langsam fahren ohne triftigen Grund መልስና ትኾናላ ወይ ድማ በዘይ ዝኾነ ምክንያት ቀሲልካ ምስ ትኸይድ ማለት እዩ ሓደ ምክንያት እዩ ካልእቲ liegen bleiben wegen Kraftstoffmangel ሕጂ እንታይ liegen bleiben ክለና ሆሎ መነዳዲ ወዲኻስ ዶው ምስትብል ስኻ ኩሉ ግዜ ነዳዲ ሙሉእ መሊኻ ክትከይድ ናትካ ግዴታ እዩ ድኻንት መኪና ብነዳዲ ምክንያት ኣብ ጽርግያ ዶው ክትብል ፍቑድ ኣይኮን ስለዚ እዚ እውን ሓደ ምክንያት እዩ ፈርማይደን ክትገብሮ ወይ ድማ ክትኣልዮ ትኽእል ነርካ ኢኻ ትጸገም እንታይ ብምግባር ክራፍትሽቶፍ ወይ ድማኒ ነዳዲ ግቡእ መምላእ መሊኻስ ካብቲ ዶው ምባል ከተድሕና ትኽእል ነርካ ኢኻ ግን ብቑዕ ምክንያት እውን ኣይኮን እዚ ማለት እዩ ሰውን መልስና ትኾናላ ማለት እዩ ኣብ ፍርግን ደስ ሞተር ኣጠፍኣካ እንከሎ ወይ ድማ ከምዚ ኣብቲ ዘይግብኦ ፍጥነት ንኣብነት ብ30 እንዳኸድካሲ እንተ ቀዳማይ ታርጋ ብቐዳማይ ማርሽ ጌርካዮ ወይ ኣብ ሳሳይ ማርሻ እንከሎ እንተ ጊስካ ከምዚ ጥርጥር ትብል ገለምሽ ሕጂ ከምኡ ዘይግባእ ኣዛውራናትካ እንተ ኣብ ፍርግን ደስ ሞተርስ ኣጋጢሙ እዚ እውን ሓደ ምክንያት እዩ ማለት እዩ ከምቲ ፈርማይደን ክንገብሮ ንኽእል ኔርና ፀገም ግን ኣይግበርናዮን በዝኻ ከም ሓደ ብሂንደሩም ናይ ሓደ ፍሊሰን ንፈርኪር ኮይና ኣለና ማለት እዩ ክንቀጽልና ሻውዒቲ በጽሕና ኣለና ዳርጋ ናይ ሎም መዓልትና ፍርቂ ሕቶ ማለት እዩ warum darf man nicht unnötig langsam fahren ስለምንታይ እዩ ሓደ ዘዋሪስ ኣብ ዘየድልስ ቀሲሉ ክዝውር ዘይግብኦ ወይ ዘይፍቀዶ ስለምንታይ ሳሲ ኣብ ሓደ ናይ ሱሳ ዝኽየዶ ብ10 ክትከይድ ኣይፍቀደካኒ ስለምንታይ እዩ ብለናሉ weil der Verkehrsfluss behindert wird ምክንያቱ እቶም ድሕሪኻ ዘለው ከማኻ ዘወርቲ መኪና ተኾዲኦም ክዕንቆፍዮም ወይ ትዕንቅፎም ኣለኻ ማለት እዩ ስለዚ ንዕኦም ክትክልክሎም ስለትኽእል ወይ ክዕንቅፎም ስለትኽእል ሳ ኣዚኻ ቀሲልካ ክትከይድ ኣይፍቀደካን ንብላልና ማለት እዩ ሶ ያኻ መስና ካልእቲ weil die Gefahr von Auffahrunfällen erhöht wird Auffahrunfällen ኣቀዲምና ርና ነርና Auffahrunfall ማለት ብድሕሪኻ
بدحري خمسيس مجيجاو مالت حاج كستا الكا تخلال لهم كاب بدحري هازولو كهرمكا يخيلي مالت إجا سون ملسيا وايل دي جفار فنا وفارم فيرن إرهار توير سون مسنا تخنا لا مالتي مبساسي weil nachfolgende zu gefährlichem Überholen verleitet werden. حجنتايزي تي دحري خازولو سانترا أصيل كات خيزلا خون كان يقدني نعها overhauling غير كان كيد فتن مالتي لذي زي تريلي ولا أبزي فكر بوتا سأزيها أس تلسلزلها أو لابدي نعودي فكرو نعها overhauling قبل كان قدري مالتي منات أزيها أصيل كاسلزلها سلزي نبزي يدلي حدا جنيا زخونة ناي overhauling وكان عها ناي محلاف كستاك خيد خليت سب مالتي لذي كاسيل كاب زي زخونة مخنيات كاسم بال أي فكرتين مالتنا النعجي رأينا ملسنا خالق كأسلستين كنا عندهم تلنا لا مالتي الذي يتسقنا لومي